ሰላም ሰላም፣ ከመይ ውዒልኩም? ብሓውና ኤልያስ ካብ ጀርመን ዝቐረበለይ ናይ ይኣክል ወይ ከዓ ንዘሎ ግዜ ንምኹናን፣ ኣነ እውን ብዓቕመይ ከም ደላይት ፍትሒ መጠን ክኹንኖ እየ። ክኹንኖ ጥራሕ ዘይኮንኩ እውን ክቃለሶ እውን ድልውቲ እየ ማለት እዩ። መጀመርታ ነዚ ዕድመ ዝሃብካኒ ሓውና ኤልያስ፣ ብስም ኩሎም ደለይቲ ፍትሒ የመስግነካ። ቀጺለ ከዓ ነዚ መደብ እዚ ዘበገሰ ኣማኑኤል ዳዋ የመስግን ማለት እዩ። እሞ ኣነ ሕጂ እሱራትና ፈትሑ፣ ቅዋም ተግበር፣ ዶብና ሓንጸጽ ዘይኮንኩ ድብል፣ ኤርትራውያን ደለይቲ ፍትሒ ተበገሱ፣ ሃገርኩም ኣውሕሱ። ካብ ሃመማ መዓር ክንጽበ ኣይንኽእልን። ካብ ሃመማ መዓር ክንጽበ ኣይንኽእልን ኢና። ስለዚ ኣነ ቅዋም ክትግብረለይ ኢሳያስ ወይ ከዓ ዶብ ክሕንጽጸለይ ወይ ከዓ እሱራት ክፈትሓለይ ኢሳያስ ኣይኮንኩን ደሊ። ኢሳያስ ካብ ስሩ ተማሕዩ ክወጽእ፣ ካብ ዓዲ ክጥረዝ እየ ዝደሊ። ስለዚ ኣነ ከዓ እኹንኖ ኣለኹ። ተበገሱ፣ ሃገርኩምን ኣሕዋትኩምን ኣይትሽጡ። ካልኣይ ደቃሉ ኣብ ዓድኹም ኣይተምጽኡ። ገና ከይተዳቐለ እንከሎ ኣሕዋትና፣ መሬትና ኣይጠፍእን እያ፣ ውዒላ ሓዲራ ናህና እያ። መሬትና ውዒላ ሓዲራ ናህና እያ። ክንዲ ግዜ ዝወሰደ ግዜ ውሰድ፣ ክንዲ ዝሓተተ መስዋእቲ ዋጋ ይኽፈል፣ መሬትና ከነምጻ ኢና። እቲ ዝኸፍአ ግን ዘይወፅእ ታሪኽ ኣብ ዓድና ደቃሉ ከይተርፉ። እዚኣ ንዓይ ተሻቕለኒ ከም ሰላም ማለት እዩ። ደቃሉ ሒዘን ኣሕዋትና ከይተርፋ እዚኣ ንጓየየላ። ሓደራ ብለኩም ኩላኩም ደለይቲ ፍትሒ፣ ኣብ ዝሓፀረ ግዜ ንህዝብናን ንሃገርናን ንኣሕዋትናን ፍታሕ ከነምፅኣሉ እምበር መሬትና ኣብ ትኸዶ የብላን፣ ኣይትሸገሩ። በዚ ኣጋጣሚ ኣነ ኸ ከምቲ ንዓይ ቻለንጅ ዝገበሩኒ ክኹንኖ ነዚ ጉዳይ፣ ኣነ እውን ገለገለ ውፍያት ሰባት ክኹንንዎ ወይ ከዓ ክዓጥቁሉ ወይ ከዓ ኣብነታውያን ኮይኖም ንህዝቦም ንሃገሮም ከድሕኑ ድልውነቶም ክገልፁ በዚ ኣጋጣሚ ዕድም። ቀዳመይቲ ሰምሃር ኤሪና ፒስ ካብ ሽወደን፣ ካልኣይ ሓጎስ ሃይለ ሚካኤል ካብ ጀርመን፣ ሳልሳይ ሳምሶም ሰሎሞን ካብ ጀርመን፣ ራብዓይ ኣብርሃም ፋ ካብ ኢታሊ፣ ሓምሻይ ደሳለ ደስቱ ወይ ደሳለ ትካቦ ካብ ኢታሊ፣ ራብዓይ ኩሒል ኤሪ ወይ ከዓ እዮብ ካብ ጀርመን፣ ሻዱሻይ ዘርኣይ ኪሮስ ኣብርሃም ካብ ጀርመን፣ ሻውዓይቲ ዙፋን ሃይለ ሰመረ ካብ ጀርመን፣ ሻሙነይቲ ትእማር ሰሎሞን ካብ ዴንማርክ። ነቶም ነዚ ዕድል እዚ ዝሃብኩምኒ ክብረት ሃበለይ፣ የቐነለይ። እዞም ዝጠቐስኩኹም ኣሕዋተይ ከዓ ነዚ ቃልሲ ከምቲ ግቡእ መሚኹም መዚንኩም ክትኩንንዎ፣ ዕጥቅኹም ክትዓጥቁ፣ ክትዳለዉ፣ ንህዝብኹም መስዋእቲ ክትከፍሉ በዚ ኣጋጣሚ ሓደራ ይብለኩም። ብፍላይ እቶም ክእለት ዘለኩም ክትጥርፉና፣ ክትሕብሕቡና፣ ከተበግሱና በዚ ኣጋጣሚ ይላቦ። ሰላም ምሸት፣ ብሩኽ መዓልቲ።